ከመይ ትውዕሉ ክቡራት ተኸታተልቲ ፈነወ ኣገልግሎት ቴሌቪዥን ኤርትራ? ንሎሚ ሰሉስ 9 ሰነ ፍርቂ መዓልትን ፈረቓን ዝተዳለወ ዜና ሒዝናልኩም ቀሪብና ኣሎና። ምክትታልኩም ብኽብሪ ዝዕድም ኣቕራብ ዜና ሳምሶን ሃይለ። ቀንዲ ነጥብታት እንሆ። ሓረስቶትን ጓሶትን ንኡስ ዞባ ሓጋዝ ኣብ ምክልኻል ተርእዮ ኣንበጣ ተርኦም ክዕዝዙ ጻውዒት ቀሪቡ። ኤርትራውያን ነበርቲ ካናዳ ንመኸተ ኮቪድ-19 7,750,000 ዶላር ኣበርኪቶም። ነበርቲ ንኡስ ዞባታት ዒላ በርዒድን ደቀምሓረን ንጽጉማት ወገናት ደጊፎም። መንግስቲ እስራኤል ክወስዶ ወጢኑ ዝጸንሐ ምፍዃስ እገዳታት ኣቋሪጹ። መንግስቲ ማሊ ሰራዊቱ ፈጺምዎ ዝተባህለ መጥቃዕትታት ክምርመር ኣዚዙ። ሰሜን ኮርያ ምስ ደቡብ ኮርያ ዝጸንሓ ናይ መራኸቢ መስመራት ኣቋሪጻቶ። እቶታውነት ሕርሻ ብምኽዕባት ውሕስነት ምግቢ ሰብን ጥሪትን ንምርግጋእ ኣብ ዝካየድ ዘሎ ጻዕሪ፣ ሓረስቶትን ጓሶትን ኣብ ከባቢኦም ተርእዮ ኣንበጣ ይኹን ካልእ ባልዕ ከይህሉ ብዕቱብ ክከታተሉን ምስ ዝምልከቶም ኣካላት ሓበሬታ ክለዋወጡን ምምሕዳር ንኡስ ዞባ ሓጋዝ ጸዊዑ። እቲ ምምሕዳር ነዚ ጻውዒት እዚ ዘቕረበ ብ7 ሰነ ኣብ ንኡስ ዞባ ሓጋዝ ምምሕዳር ከባቢ ባዶ ኣብ ኣዝዩ ውሱን ከባቢታት ኣብ ደረጃ ምንፋር ዝበጽሐ ጻዕቂ ዘይብሉ ኣንበጣ ድሕሪ ምርኣይ እዩ። ክኢላታት ሕርሻ፣ ኣመሓደርትን ሓረስቶትን ነቲ ኩነታት ንምግምጋም ድሕሪ ዝገበርዎ ኮለላ፣ ኣብ ቤት ጽሕፈት ሚኒስትሪ ሕርሻ ንኡስ ዞባ ሓጋዝ ክኢላ ምክልኻል ቦቕሊ ኣቶ ተኪኤ ገብረ ኣምላኽ ንኤሪና ኣብ ዝሃቦ ሓበሬታ፣ ንኣመሓደርቲ ከባቢ ስለቲ ቅልጡፍን እዋናውን ሓበሬታ ብምምጓስ፣ ምስ ምምጻእ ክራማት ሓረስቶትን ጓሶትን ንቕሓቶም ብምብራኽ ልዑል ምክትታልን ኮለላታትን ብምክያድ ዝኾነ ተርእዮ ባልዕ ምስ ዘጓንፎም ንዝምልከቶም ኣካላት ብኣጋ ክሕብሩ ኣዘኻኺሩ። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለ ሃይማኖት ሙሳኤል ብወገኑ፣ እቲ ተርእዮ ኣሻቓሊ እኳ እንተዘይኮነ፣ ሓረስቶት ልዑል ጥንቃቐ ክገብሩ ብምምካር፣ ብፍላይ ኣመሓደርቲ ከባቢ ምክትታሎም ከዕዝዙ ኣተሓሳሲቡ። ምምሕዳር ከባቢ ባዶብ ካብ ከተማ ሓጋዝ ንሸነኽ ሰሜናዊ ምዕራብ 13 ኪሎ ሜተር ርሒቓ ትርከብ። ኤርትራውያን ነበርቲ ካናዳ ኣብ ዝሓለፈ ሰሙን ንመኸተ ኮቪድ-19 ተወሳኺ 125,000 ዶላር ብምውጻእ ጠቕላላ ወፈያታቶም 775,000 ዶላር ካናዳ ከም ዝበጽሐ ካብ ጠቕላሊ ቆንስል ኤርትራ ዝበጽሓና ሓበሬታ ኣፍሊጡ። ንዝተወሃሃደ ጸብጻብ ገረመስቀል ገረዝጊሄር ከቕርቦ እዩ። ብመሰረት እቲ ሓበሬታ፣ ኣብ ርእሲ እቲ ኣቐዲሙ ተወፍዩ ዝነበረ 650,000 ዶላር ካናዳ፣ ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ኣብ ከተማ ኪችነር ዋተርሉ 3,643፣ ባህላዊ ማእከል ኤርትራውያን ነበርቲ ኪችነርን ከባቢኣን 3,000፣ ማሕበረኮም ኤርትራውያን ካናዳውያን ኣብ ከተማ ጓልፍ ዊሊንግተን 1,000፣ ህጻናትን መንእሰያትን ከተማ ሃሚልተን 1,500፣ ኣዴታት ደብረ ምህረት ቤተ ክርስቲያን መድህኔ ዓለም ኦርቶዶክስ ከባቢ ስካርብሮ 2,200፣ ኣዴታት ደብረ ምህረት ቤተ ክርስቲያን መድህኔ ዓለም ኦርቶዶክስ ከባቢ ኖርዝ ዮርክ 1,000፣ ኣዴታት ደብረ ምህረት ቤተ ክርስቲያን መድህኔ ዓለም ኦርቶዶክስ ከተማ ቶሮንቶን ከባቢኣን 7,000፣ ኣዴታት ደብረ ምህረት ቤተ ክርስቲያን መድህኔ ዓለም ኦርቶዶክስ ከተማ ቶሮንቶ ንወርሓዊ ዝክር ዝተዋህለለ 4,000፣ ማሕበር ምትሕግጋዝ ስድራ ሰማእታት ከተማ ኤድመንተን ድማ 3,000 ዶላር ካናዳ ወፍዮም። ብኻልእ ወገን፣ ነበርቲ ቶሮንቶ ኣቶ ተስፋማርያም ኪዳነ ኣብ ገዛ ብርሃኑ ንሓሙሽተ ተኻረይቲ ናይ ክልተ ወርሒ፣ ስድራ ቤት ኣቶ ዘርኢት ሃብተ ኣብ ኣምሁር ንኣርባዕተ ተኻረይቲ ንናይ ሰለስተ ወርሒ፣ ስድራ ቤት ኣቶ ጎይትኦም ሓድሽ ኣብ ጸሎት ንክልተ ተኻረይቲ ንናይ ክልተ ወርሒ፣ ወይዘሮ ኣዜብ መብራህቱ ኣብ ዳዕሮ ጳውሎስ ኣብ ዝርከብ ገዛኣ ንዝተኻረዩ ንናይ ክልተ ወርሒ፣ ኣቶ ታደሰ ሰዓረን ኣቶ ተስፋ ሚካኤል ሰዓረን ኣብ ጻዕዳ ክርስትያን ንኣርባዕተ ተኻረይቲ ንናይ ክልተ ወርሒ፣ ኣቶ ኣፈወርቂ ገብረህይወት ድማ ኣብ መንደፈራ ንኣርባዕተ ተኻረይቲ ናይ ክልተ ወርሒ ሕድገት ክራይ ክገብሩ እንከለዉ፣ ወይዘሮ ናጽነት ኣማኑኤል ኣብ ደንበ ሰምበል ንዝርከብ ገዛኣ ኣባላት ሚኒስትሪ ጥዕና ንኣርባዕተ ወርሒ ክጥቀምሉ ኣፍቂዳ። ብተመሳሳሊ፣ ነበርቲ ኤድመንተን ኣቶ ትኩእ ስብሃቱ ኣብ ባረንቱ ንክልተ፣ ኣብ ተሰነይ ድማ ንክልተ ተኻረይቲ ንናይ ክልተ ወርሒ፣ ነባሪተ ሸልበርን ኦንታርዮ ኣብ ዱባሩባ ኣብ ዝርከብ ገዛኣ ንዝነብሩ ንሰለስተ ወርሒ፣ ኣቶ ተስፋይ ቀለታ ምስ ወይዘሮ ልኡል ነጋሽ ኣብ ዓሰብ ንኽልተ ተኻረይቲ ነን6 ወርሒ፣ ስድራ ቤት ነፍስሄር ቃልኣብ ገብረየሱስን ነፍስሄር እሙና ደብረጽዮንን ኣብ ዓዲ ጓዕዳድ ንኽልተ ተኻረይቲ ን6 ወርሒ፣ ነበርቲ ካልጋሪ ስድራ ቤት ኣቶ ኣብርሃም ዕቑባ ጊዮርጊስ ኣብ ከተማ ከረን ንኽልተ ስድራ ቤታት ነን2 ወርሒ፣ ስድራ ቤት ኣቶ ተስፋጋብር ተወልደ ኣብ ዓዲ ሰግዶ ንሰለስተ ስድራ ቤታት ነን3 ወርሒ፣ ወይዘሮ ሳባ በየነ ኣብ ጻዕዳ እምባ ዞባ ማእከል ንሓንቲ ስድራ ን5 ወርሒ፣ ኣቶ ጴጥሮስ ኣብርሃ ምስ ወይዘሮ ርሻን መስፍን ድማ ኣብ ዓዲ ሰግዶ ንኽልተ ስድራ ቤታት ነን3 ወርሒ ካብ ክፍሊት ክራይ ናጻ ኢሎሞም። ማዕከን መኸተ ኮቪድ-19 ንምስሳን ኣብ ውሽጢ ሃገር ዝነብሩ ዜጋታት በብምሕዳራቶም፣ ትካላቶም፣ ቦታ ስርሖምን ካልእ ውዳቤታቶምን ዝጀመርዎ ወፈያታት ይቕጽል ኣሎ። ንዝተወሃሃደ ዜናዊ ጸብጻብ ኣርሴማ ኣስመሮም ከተቕርቦ እያ። ብመሰረት ዕለታዊ ጸብጻብ ሚኒስትሪ ጥዕና፣ ሰራሕተኛታት ምምሕዳር ንኡስ ዞባ መንደፈራ 84,555 ናቕፋ፣ ሰራሕተኛታት ማሪታይም ኮርፖሬሽን ኣገልግሎት ውክልና መራኽብ ባጽዕ 42,671 ናቕፋ፣ ኤሪቴል ዓሰብ 10,817 ናቕፋ፣ ትካል ውጽኢት ሲሚንቶ ኣማን ሓኪም ምሕያው 10,000 ናቕፋ፣ ማሕበር ምትሕግጋዝ ስኒት 5,000 ናቕፋ፣ ቤት ስፌት ክዳውንቲ መኣዛ ሃይለ 5,000 ናቕፋ፣ ትካል መሸጣን ጽገናን ኣቑሑት ኤሌክትሪክ ኣስመላሽ መስፍን 2,000 ናቕፋ፣ ማሕበር ቅዱስ ሚካኤል ደቂ ዳሽን መቐርካ ዓዲ ወርሒ ሰብ ተቐማጦ ባረንቱ 5,000 ናቕፋ፣ ትካል መጥሓን ዓዲ መንጎቲ 3,000 ናቕፋ፣ ጥሑና ዓደብዛገ ተስፎ ኣርኣያ ድማ 5,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብተመሳሳሊ ሰብ ጸጋ ሓውሲ ከተማ ማይ ድማ 14,674 ናቕፋ፣ መጥሓን እኽሊ ፍረወይኒ ዘካርያስ 3,000 ናቕፋ፣ ሜላኤል ትካል መሸጢ ናይ ጽሕፈት መሳርሒ 500 ናቕፋ፣ ምምሕዳር ከባቢ ዓደባል 3,000 ናቕፋ፣ ምምሕዳር ከባቢ ሓጺና 5,000 ናቕፋ፣ ሰንትራል መሸጣ መድሃኒት ዓሰብ 2,000 ናቕፋ፣ ምምሕዳር ከባቢ ቁስሞ ደንጎሎ 7,900 ናቕፋ፣ ቤተ ክርስቲያን ቅዱስ ሚካኤል ዓዲ እሶኻ 979 ናቕፋ፣ ዓዲ ጎላ 1,020 ናቕፋ፣ ምምሕዳር ከባቢ ዓዲ ሽም ቶምቦሳ 779 ናቕፋ፣ ምምሕዳር ከባቢ ማይ ጎርዞ 2,179 ናቕፋ፣ ምምሕዳር ከባቢ ዓዲ ጭጎኖ 1,264 ናቕፋ፣ ምምሕዳር ከባቢ ዳብረ ድማ 732 ናቕፋ ወፍዮም ኣለዉ። እዚ ከምዚ ኢሉ እንከሎ፣ እንድርያስን ደቁን ኣምጻእን ለኣኽን 5,000 ናቕፋ፣ መሸጣ ፍርናሽን ስፑኞን ኣለም ይመስገን 5,000 ናቕፋ፣ ማሕበር ኣቡነ ተኽለ ሃይማኖት ተወላዶ ሊባን ኣርባዕተ ሽመታ ተቐማጦ ኣስመራ 2,000 ናቕፋ፣ ማሕበር ምትሕግጋዝ በዓለ ማርያም ዳምባ ምንጭ ተቐማጦ ኣስመራ 3,000 ናቕፋ፣ መሸጣ ፍርናሽን ስፑኞን ቴድሮስ ተስፋጽዮን 3,000 ናቕፋ፣ ማሕበር ቅዱስ ሚካኤል ዓዲ ሓወሻ ነበርቲ ኢትዮጵያ ነበር 3,000 ናቕፋ፣ ማሕበር ቅዱስ ሚካኤል ገረሚ ተቐማጦ ኣስመራ 2,000 ናቕፋ፣ ትካል ውጽኢት ሓጺንን ዕንጸይትን መብራት ተስፋማርያም 1,500 ናቕፋ፣ ኢዛና ፌራሜንታ 1,500 ናቕፋ፣ ጀርዲን ብርሃነ ወልደገርግሽ ዓዲ ኣርዓዳ፣ ድኳን ሮማ ሃይለ፣ ቤት ሙዚቃ ሃኒ፣ ትካል ጽርበት ሓጺን ገብረእግዚኣብሄር ኪዳነ፣ ትካል መሸጢ ናይ ጽሕፈት መሳርሒ ዓንደ መስቀል ሃይለን ቤት ሙዚቃ ፍረ ጻማይን ነፍሲ ወከፎም 1,000 ናቕፋ፣ ከምኡውን ትካል መሻጥን ምዕራይን ብሽክለታ ኣድያም ዮሃንስ 500 ናቕፋ ኣበርኪቶም። ብዘይካዚ ወናኒ ሙለር ላቫጆ ኣቶ ሙሉጌታ ኪዳነ ኣብ ዞባ ማእከል ኣብ ኣገልግሎት መኸተ ለበዳ ኮሮና ተዋፊረን ንዘለዋ 25 ኣምቡላንሳት ንሰለስተ እብረ ብነጻ ናይ ምሕጻብ ኣገልግሎት ይህብ ከም ዘሎ፣ እዚ ድማ ብገንዘብ 15,000 ናቕፋ ከም ዝትመን ሓይሊ ዕማም ሚኒስትሪ ጥዕና ኣፍሊጡ። ኣብ ምምሕዳር ከባቢ ማርየት ንኡስ ዞባ ናቕፋ ብ3 ሚልዮን ናቕፋ 12 ሜትሮ ጎንን 9 ሜትሮ ብራኽን ዘለዋ 70,000 ሜትር ኪዩብ ማይ እትሕዝ ዲጋ ትህነጽ ኣላ። እቲ ዕላማ ትሕተ ባይታዊ ትሕዝቶ ማይ ብምህብታም ውሕስነት ጽሩይ ዝስተ ማይ ንምውሓስን ሕርሻዊ ልምዓት ንምስፋሕን ምዃኑ ዝሓበረ ነቲ ስራሕ ዝከታተል ዘሎ ኣባል ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ናቕፋ ኣቶ መሓመድ ዓሊ፣ ዛጊት 25 ሚእታዊት ናይቲ ስራሕ ከም እተዓመ ገሊጹ። እታ ዲጋ ተደኲናትሉ ዘላ ከባቢ ንልምዓታዊ ንጥፈታት ብሓፈሻ፣ ልምዓት ናይ ከበሳ ፍረታት ድማ ብፍላይ ምቹእ ምዃኑ ብምጥቃስ ድማ፣ ሓረስቶት መነባብሮኦም ንምቕያርን ጠለብ ዕዳጋታት ከባቢኦም ንምምላእን ቅድመ ምድላዋት ከጻፍፉ ኣዘኻኺሮም። እቲ ካብ በረኽቲ ቦታታት ሮረብ ሓባብ ዝወርድ ወሓይዝ ናህሩ ንኽንክን ድበት ንምክልኻልን ዕቱብ ኣቓልቦ ተዋሂቡ ይስርሓሉ ምህላው ዝሓበረ ኣቶ መሓመድ ዓሊ፣ እቲ ዕማም ኣብቲ ዝተወሰነሉ ግዜ ንኽዛዘም ነበርቲ ናይቲ ከባቢ ንዝገብርዎ ዘለዉ ኣበርክቶ ሞጒሱ። ኣብ ዞባ ዓንሰባ ንኡስ ዞባ ዒላ በርዒድ ከምኡውን ዞባ ደቡብ ንኡስ ዞባ ደቀምሓረ ብሰንኪ ለበዳ ኮሮና ቫይረስ ኣብ ቤቶም ተሓይቦም ንዘለዉ ጽጉማት ዓይነታውን ገንዘባውን ደገፍ ተገይሩ። በዚ መሰረት ኣብ ንኡስ ዞባ ዒላ በርዒድ ነበርቲ ምምሕዳር ከባቢ ሓድሽ ዓዲ 19,595 ናቕፋን 35 ኩንታል እኽልን፣ ነበርቲ ምምሕዳር ከባቢ እድርባ 55,800 ናቕፋን፣ ምምሕዳር ከባቢ ሓሊብ መንተል ድማ 16 ኩንታል እኽሊ ንዝተለለያ ስድራ ቤታት ኣመቓሪሖም። እዚ ከምዚ ኢሉ እንከሎ፣ ኣብ ኣሜሪካ ዝነብሩ መምህር ተወልደ መድህን ተድላ ምስ በዓልቲ ቤቶም ኣብ ከተማ ከረን ምምሕዳር ከባቢ ባዶ 4 ኣብ ዝርከብ ቤቶም ንዝተኻረዩ ኣርባዕተ ስድራ ቤታት ነናይ ሰለስተ ወርሒ ብስም ነፍስሄር ምሕረተኣብ ኣሚነ ኣብ ዝፍለጥ ኣብ ምምሕዳር ከባቢ ባዶ 4 ዝርከብ ኣባይቲ ንዝተኻረያ ሰለስተ ስድራ ቤት ነናይ ክልተ ወርሒ፣ ከምኡውን ኣብ ጀርመን እትነብር ወይዘሮ ጆየት ገብር ኣብ ምምሕዳር ከባቢ 5 ኣብ ዝርከብ ቤታ ንዝተኻረየት ስድራ ናይ ክልተ ወርሒ ሕድገት ክፍሊት ክራይ ገይሮምሎም። ብኻልእ ወገን ኣባላት ማሕበር ስኒት ልዕሊ 72,000 ናቕፋ ብምውጻእ ዝዓደግዎ ኣብ ኮርባርያ ንዝርከቡ 90 ጽጉማት ንነፍሲ ወከፎም ፍርቂ ኩንታል እኽሊ፣ ሽኮርን 250 ናቕፋን ኣበርኪቶም። ቀጺሉ ዝቐርብ ዜና ወጻኢ እዩ። ምክትታልኩም ደጊምና ብኽብሪ ንዕድም። መንግስቲ እስራኤል ለበዳ ኮሮና ቫይረስ ንምቁጽጻር ኣጽኒዕዎ ዝጸንሐ እገዳታት ንምፍዃስ ዝጀመሮ መስርሕ መልከፍቲ ብናህሪ ድሕሪ ምዕራጉ ከቋርጾ ተገዲዱ። ቀዳማይ ሚኒስተር ናታንያሁ ብ8 ሰነ ኣብ ዝሃቦ ጋዜጣዊ መግለጺ፣ ሓድሽ መልከፍቲ እናዛየደ ብምምጽኡ፣ እቲ ኣብ ዝመጽእ መዓልታት ክትግበር ተወጢኑ ዝነበረ ምፍዃስ ከም እተቋረጸ ብምሕባር፣ ሃገሩ ኣብ ዝመጽእ 10 መዓልታት ልዑል ናህሪ መልከፍቲ ከጋጥማ ከም ዝኽእል ሓቢሩ። ቀዳማይ ሚኒስተር ናታንያሁ ኣብ መግለጺኡ፣ ዜጋታት ወጺኡ ንዘሎ ቅጥዕታት ማሕበራዊ ምርሕሓቕ ብጽኑዕ ከኽብርዎ፣ ናይ ኣፍን ኣፍንጫን መሸፈኒ ክወድዩ፣ ከምኡውን ንጽህናኦምን ንጽህና ከባቢኦምን ክሕልዉ ጸዊዑ ኣሎ። ኣብ እስራኤል ጠቕላላ ቁጽሪ ብኮሮና ቫይረስ ዝተለኽፉ ኣስታት 18,000፣ ናይ ዝሞቱ ድማ ኣስታት 300 ምዃኑ ይሕበር። መንግስቲ እስራኤል ካብ መፋርቕ ዝሓለፈ ወርሒ ሚያዝያ ንዘጽንዖ እገዳታት ናይ ምፍዃስ ስጉምቲ ክወስድ ምጽንሑ ዝጠቕሱ ጸብጻባት፣ ኣብያተ ትምህርቲ፣ ማእከላት ዕዳጋ፣ ህዝቢ ዝግልገለሉ ገማግም ባሕሪ፣ ኣብያተ ምግብን ካልእን ከም ዝተኸፍተ ይገልጹ። ብኻልእ ወገን፣ ሓያሎ መንግስታትን ግዝኣታትን ለበዳ ኮሮና ቫይረስ ንምቁጽጻር ዝተኣታተወ እገዳታት ዘውረዶ ቁጠባዊ ተጽዕኖ ንምቅላል ናይ ምፍዃሱ ስጉምትታት ይወስዳ ኣለዋ። ከም ኣካል ናይዚ፣ መንግስቲ ደቡብ ኣፍሪቃ ካብ ትማሊ 8 ሰነ ኣትሒዙ ኣብያተ ትምህርቲ ማእከላይን ካልኣይን ደረጃታት ንጥፈታተን ክጅምራ ወሲኑ። ሰብ መዚ ትምህርቲ ደቡብ ኣፍሪቃ ኣብ ሓደ ክፍሊ 20 ተምሃሮ ጥራይ ክሳተፉ፣ ናይ ኣፍንጫን ኣፍን መሸፈኒ ክወድዩን ቅጥዕታት ማሕበራዊ ምርሕሓቕን ንጽህናን ብጥብቂ ክዝውተርን ትእዛዝ እኳ እንተመሓላለፈ፣ ሓያሎ ወለዲ ግን እዚ እኹል ከም ዘይኮነ ብምግላጽ ደቆም ናብ ቤት ትምህርቲ ካብ ምስዳድ ተቖጢቦም ምህላዎም ማዕከናት ዜና ኣቃሊሐን። ብኻልእ ወገን፣ ምምሕዳርታ ኣብ ኣሜሪካ ብለበዳ ኮሮና ብቐዳምነት ብኣሉታ ተጸልያ ዘላ ክፍለ ሃገር ኒውዮርክ፣ ጸኒዑ ዝጸንሐ እገዳታት ናይ ምፍዃስ ስጉምቲ ክወስድ ከም ዝጀመረ ተሓቢሩ። ካብቲ ኣብ ኣሜሪካ ተመዝጊቡ ዘሎ ልዕሊ 2 ሚልዮን መልከፍቲ፣ እቲ ኣስታት 400,000፣ ካብቲ ልዕሊ 113,000 ሞት ድማ፣ እቲ ልዕሊ 30,000 ኣብ ክፍለ ሃገር ኒውዮርክ ምዃኑ ጸብጻባት የነጽሩ። እንተኾነ ግን፣ ምምሕዳርታ ክፍለ ሃገር ሳላ ዘተግበሮ ተረርቲ ናይ ምንቅስቓስ እገዳታት፣ እቲ ለበዳ ኣብዚ እዋን እዚ ኣብ ትሕቲ ቁጽጽር ኣትዩ ከም ዘሎ ጸብጻባት ጥዕና እታ ሃገር ይገልጹ። ቀንዲ ምንጪ ኣታዊአን ኣብ ጽላት ቱሪዝም ዝምርኮስ ግዝኣታት ሃገራት ኤውሮጳ ዝኾና ደሴታት እውን እገዳታት ናይ ምፍዃስ ስጉምትታት ብምውሳድ በጻሕቲ ንምእንጋድ ማዕጾአን ከም ዝኸፈታ እዩ ዝግለጽ ዘሎ። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ልዕሊ 7.2 ሚልዮን፣ ቁጽሪ ዝሞቱ ድማ ኣስታት 410,000 በጺሑ ኣሎ። መንግስቲ ማሊ ኣብ ማእከላይ ሸነኽቲ ሃገር ኣብ ልዕሊ ዓድታት ቀቢላ ፉላኒ ዝተፈጸመን ህይወት ልዕሊ 43 በርጌስ ዜጋታት ዝቐዘፈን መጥቃዕትታት ክምርመር ብ8 ሰነ ትእዛዝ ኣመሓላሊፉ። መንግስቲ ማሊ ነዚ ትእዛዝ እዚ ዘመሓላልፍ ዘሎ ነቲ ብዓርቢ 5 ሰነ ዝተፈጸመ መጥቃዕቲ ብኣባላት ሰራዊት መንግስቲ ከም እተኻየደ መራሕቲ ቀቢላ ፉላኒ ድሕሪ ዘቕረብዎ ክሲ እዩ። ብመሰረት ጸብጻባት መንግስቲ፣ ኣቐዲሙ እውን ኣብ ልዕሊ ክልተ ዓድታት ቀቢላ ፉላኒ ብዝተፈጸመ ተመሳሳሊ መጥቃዕቲ ብውሕዱ 14 ኣርባዕተ ሰላማውያን ሰባት ክቕተሉ እንከለዉ፣ ሓያሎ ካልኦት ቆሲሎም። መንግስቲ ማሊ ኣብ መግለጺኡ፣ ኣባላት ሰራዊት ኣብቲ መጥቃዕቲ ኢድ ከም ዘለዎም ምስ ዝረጋገጽ፣ ተሪር ስጉምቲ ክውሰድ ምዃኑ ጠንቂቑ ኣሎ። ኣብቲ ዞባ ሽበራውያን ዝፍጽምዎን ቀቢላዊ ፍልልይ ዝመንቀሊኡን መጥቃዕትታት ኣብ ዝሓለፈ ክልተ ዓመታት ከም ዝዛየደ ዝሕብሩ ጸብጻባት፣ ብሰንኩ ዓሰርተታት ኣሽሓት ኣደዳ ምምዝባልን ስደትን ኮይኖም ከም ዘለዉ ገሊጾም። እቲ እናዓረገ ዝኸይድ ዘሎ መጥቃዕትታት ኣብታ ሃገር ህዝባዊ ቁጥዐ ኣለዓዒሉ ከም ዘሎ ዝሕብሩ ጸብጻባት፣ ብ5 ሰነ ኣብ ከተማ ባማኮ ዝተኻየደ ሰፊሕ ሰላማዊ ሰልፊ ናይዚ መርኣያ ከም ዝኾነ ይሕብሩ። መንግስቲ ሰሜን ኮርያ ንሓይልታት ምክልኻል ክልቲኤን ሃገራት ንምርኻብ ንዝተመስረተ ናይ ቴሌፎን መስመራት ከቋርጾ ምዃኑ ብ9 ሰነ ኣብ ዘውጽኦ መግለጺ ሓቢሩ። ብዘይካዚ፣ ኣብ መንጎ ሚኒስትርታት ሕብረት ናይ ክልቲኤን ሃገራት ዝጸንሐ ናይ መራኸቢ መስመራት እውን ተመሳሳሊ ስጉምቲ ከም ዝውሰዶ መንግስቲ ሰሜን ኮርያ ኣፍሊጡ ኣሎ። እቲ ስጉምቲ መልሰ ግብሪ ናይቲ ደቡብ ኮርያ ንክልቲኤን ሃገራት ብዘራኽብ ዶባት ትልእኾ ዘላ ኣንጻር መንግስቲ ሰሜን ኮርያ ዝቐንዐን ግጭትን ዕግርግርን ንምስዋር ዝዓለመ ጽሑፋትን ተኹታኺ ክብል ዝገለጾ ንጥፈታትን ምዃኑ መንግስቲ ሰሜን ኮርያ ነጺሩ። ድሕሪ እዚ ዝተበጽሐ ኣፈናዊ ስምምዕ ሰላም፣ ክልቲኤን ኮርያታት ኣብቲ ብጽኑዕ ዝሕሎ ዶባተን ተኺለንኦ ንዝነበራ ናይ ፕሮፓጋንዳ መጉልሒ ድምጺ ከም ዝኣለየኦ፣ ኣብ ትሕቲ ምድሪ ንዝተቐብረ ተፈንጀርቲ ናይ ምንጻህ ንጥፈታት ድማ ከም ዘካየዳ ይዝከር። እዚ ሓድሽ ምዕባለታት ንሓውሲ ደሴት ኮርያ ናይቲ ቅድሚ ክልተ ዓመታት ዝነበረ ምትፍናን ከየምርሓ ዘስግእ ምዃኑ ይግለጽ። ኣብ መንጎ ኣሜሪካን ሰሜን ኮርያን ድሕሪ ዝተኻየደ ተኸታታሊ ርክባት፣ ጉዳይ ሓውሲ ደሴት ኮርያ ብሰላማዊ ፖለቲካዊ መዳይ ክፍታሕ ልዑል ተስፋ ተነቢሩ እኳ እንተነበረ፣ እቲ ዲፕሎማስያዊ ጻዕሪ ኣብዚ እዋን እዚ ቅሂሙ ከም ዘሎ ይሕበር። ኣሜሪካ ናብ ሶርያ ኣዋፊራቶ ዘላ ሰራዊት ምሉእ ብምሉእ ክትስሕቦ ምዃና ሩስያ ብ7 ሰነ ጸዊዓ። ሚኒስትሪ ጉዳያት ወጻኢ ሩስያ ኣብ ዘውጽኦ መግለጺ፣ ሰራዊት ኣሜሪካ ንቕልውላው ሶርያ መሊሱ ከየጋድዶ ስግኣቱ ብምጥቃስ ጠቕሊሉ ክወጽእ ኣተሓሳሲቡ። እቲ ሚኒስትሪ ነዚ ጻውዒት እዚ ዘቕርብ ዘሎ ምምሕዳር ፕረዚደንት ዶናልድ ትራምፕ፣ ሩስያ ኣብ ሶርያ ሕንፍሽፍሽ ትፈጥር ከም ዘላ ድሕሪ ምውቃሱ እዩ። ህላዊኣ ኣብ መሬት ሶርያ ብፍቓድን ኣፍልጦን መንግስቲ ሶርያ ምዃኑ ዘነጸረት ሩስያ ግና ነቲ መግለጺ ነጺጋቶ ኣላ። ኣሜሪካ ኣብ 2019 ሰራዊታ ካብ ሶርያ ከም ዝሰሓበት እኳ እንተገለጸ፣ ዒላታት ነዳዲ ንምሕላው ዝነጥፉ ኣማኢት ወተሃደራት ከም ዘትረፈት ይሕበር። ቤት ጽሕፈት ምክልኻል ኣሜሪካ ፔንታጎን ናብዚ ዓመት እዚ ተወሳኺ ሰራዊት ናብታ ሃገር ይልእኽ ምህላው፣ ኣሜሪካ ካብ ሶርያ ናይ ምውጻእ መደብ ከም ዘይብላ ዘእንፍት ምዃኑ ይእመት። ኣሜሪካ ካብ 2014 ናብ ሶርያ ወተሃደራዊ ምትእትታው ትገብር ከም ዘላ ጸብጻባት ይጠቕሱ። ግዳማዊ ወተሃደራዊ ምትእትታው ሓደ ካብ ቀንዲ ጠንቅታት ምትሕልላኽ ቅልውላው ሶርያ ምዃኑ ይግለጽ። መንነቶም ዘይተፈልጠ ሽበራውያን ዕጡቓት ንመዓስከር ሰራዊት ናይጄርያ ዕላማ ዝገበረ መጥቃዕቲ ኣካይዶም። በቲ ብ7 ሰነ ኣብ ሰሜናዊ ምብራቕ ናይጄርያ ዝተፈጸመ መጥቃዕቲ ብውሕዱ ሽዱሽተ ወተሃደራት ከም እተቐትሉን ዛጊት ቁጽሮም ዘይተነጸረ ከም ዝቖሰሉን ኣዘዝቲ ሰራዊት እታ ሃገር ሓቢሮም። ብዘይካዚ 45 ወተሃደራት ደሃዮም ጠፊኡ ብምህላዉ ቁጽሪ ምዉታት ክውስኽ ከም ዝኽእል ተኣሚቱ። ነቲ መጥቃዕቲ ሽበራውያን ዕጡቓት ቦኮ ሓራምን ዳዕሽን ኣካይዶሞ ክኾኑ ከም ዝኽእሉ ጥርጣረታት ኣሎ። ቦኮ ሓራም ኣብ ሰሜናዊ ምብራቕ ናይጄርያ ንልዕሊ 10 ዓመታት ብዘካየዶ መጥቃዕትታት ህይወት ልዕሊ 36,000 ሰባት ከም ዝጠፍአን ልዕሊ 2 ሚልዮን ከም እተመዛበሉን ጸብጻባት ይሕብሩ። ነዚ ሰዓት ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ።